شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ሒዝናዮ ዘለና ፕሮግራም ብዛዕባ ናይ ኣሓትና ሊልኣኸዋት ዝብል በርናምጅ ናብኡ ኢና ንቕጽል ዘለና። ሎማዓንቲ እውን ብሓድሽ ኣርእስቲ መጺናኩም ኣለና ምስ ሸኽና ሸኽ ኑር ሑሴን፣ ባረከላሁ ፊህ። ኣቐዲመ ንሸኽ ኑር ሑሴን እንኳዕ ደሓን መጻኻ እብለካ። ሸኽ ኑር ሑሴን፣ ሰላም ዓለይኩም። እንኳዕ ደሓን ጸናሕኩም። ወዓለይኩም ሰላም ወረሕመቱላሂ ወበረካቱ። ባረከላሁ ፊክ ሸኽና። ዝሓለፈ ኣርእስቲ ሒዝናዮ ዝነበርና ብዛዕባ ጓል ኣንስተይቲ ክትዕለም፣ ፍልጠት ክትቀስም ብዛዕባ እዚ ሒዝና ኔርና። ሎማዓንቲ ድሕር ደኣ ተዓሊማ እዛ ጓል ኣንስተይቲ እዚኣ ዳዕዋ ናብ ረቢ ስብሓነሁ ወተዓላ ንኽትገብር ልክዕ ከም ሰብኣይ ድዩ፣ ከም ወዲ ተባዕታይ ድዩ እቲ ናቱ ግድነት፣ እቲ ናቱ ብልጸት፣ ወላ ናታ ፍሉይ ሕኩም ኣለዋ? الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ከምቲ ኣቐዲምና ዝበልናዮ፣ ከዛሊክ ኣብቲ ሓለቃ ኡላ ዝበልናዮ ብዛዕባ ናይ ዕልም፣ ከዛሊክ ጓል ኣንስተይቲ ኩሉ እቲ ትእዛዝ ኣብ ወሪዱ ዘሎ ንኹሉ ዝምልከት እዩ፣ ወዲ ተባዕታይን ጓል ኣንስተይትን። ኢላ ፍልይ ዝበለ ኣሎ፣ ምምክን ጥራይ ንጓል ኣንስተይቲ፣ ፍልይ ዝበለ ክኸውን ይኽእል ጓል ተባዕታይ። ኣማ ላኪን ድሕር ከም ያ ኣዩሃ ለዚነ ኣመኑ፣ ያ ኣዩሃ ናስ ድሕር ተዘኪሩ፣ ኣው ያ እብነ ኣደም ዝብል ገለ ተዘኪሩ፣ እዚ ንኹሉ ዘጠቓለለ እዩ ኢልና። ጠብዓን ኣብ ዳዕዋ ከዛሊክ ሓታ ስብሓንላህ ሓንሳብ ሓንሳብ ረበና ስብሓነሁ ወተዓላ ሓታ ነተን ደቂ ኣንስትዮ ደስ ከብለን ከማን ኣሎ፣ ገሊኡ ንበይነን ከማን ምስቲ ሙእሚኒን ሙእሚናት ኢሉ ዝዘከሮ ከማን ኣሎ። ከምቲ ዓንተወይ ዝዘከርካኒ ሓዲስ መሰለት፣ ከምቲ ኣወል ሓለቃ፣ ኣወል ሓዲስ ዝበልናዮ ማለት እዩ፣ العلم فريضة لكل مسلم ومسلمة። ከዛሊክ ገለ ገለ ኣያት ኣሎ፣ መዓኑ እቲ ኩሉ ኣያት ተወሪዱ ኢልና ንኩሉ እዩ ዝግብኦ ኢልና። ላኪን በል ገለ ገለ ኣያት ኣሎ፣ والمؤمنين والمؤمنات بعضهم أولياء بعض يأمرون بالمعروف وينهون عن المنكر። ሹፍ ሕጂ ደሊል ካፊ። ኣንቱም ነቶም ኣመንትን ነተን ኣመንትን ኩሉ እንታይ ክገብሩ? ናብ ጽቡቕ ክመርሑን ካብ ሕማቕ ክልክልቲ ኢሎም ዳዕዋ ክገብሩ፣ ክጽውዑ፣ ጻውዒት ክገብሩ፣ ካብ ሽርኪ ናብ ተውሒድ፣ ካብ ኩፍሪ ናብ ተውሒድ፣ ካብ ብድዓ ናብ ሱና፣ ካብ ኣዱንያ ኢላ ኣልኣኺራ፣ ካብ ዓመለ ሰይእ፣ ካብ ሕማቕ ተግባራት ናብ ሰናይ ተግባራት፣ እዚ ኩሉ ጻውዒት ንክገብሩ ንኩሉ ከም ዝግብኦም በዛ ኣጋጣሚ እዚኣ ንኩሉ ዘኪራ ኣላ ማለት እዩ። ሓታ ኣያ ረበና ስብሓነሁ ወተዓላ ኣውሪዱለን። እምበር ኩሉ ከምቲ ዝበልናዮ ድሕር كنتم خير أمة أخرجت للناس። أليس النساء እተን ኣንስቲ ኡመት መሓመድ እንድየን? كنتم خير أمة أخرجت للناس። ላኪን እዚኣ ኸይርያ ኢሉ ሰይድና ዑመር፣ ካብዛ ኸይርያ ኣብዚኣ ኸይርያ ክኣቱ ዝበለ ሰብ፣ ሰብኣይ ይኹን ሰበይቲ፣ እቲ ሽሩጥ ናታ ከማልእ ኣለዎ። እንታይ እያ እታ ሽሩጥ ናታ? تأمرون بالمعروف وتنهون عن المنكر። ስለዚ ኩሉ ድሕር ርኢናዮ ኣብዚ أمر بالمعروف والنهي عن المنكر፣ ዳዕዋ ምግባር፣ ጸውዒት፣ ሓታ ረበና ስብሓነሁ ወተዓላ ሱረት ኣልዓስር ትፈልጥ ኢኻ፣ والعصر إن الإنسان لفي خسر። ኢንሳን እንድያሳ። إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر። ሕጂ እቲ ኢማን ኢልና ድሕሪኡ وعملوا الصالحات። እዚ ኢማን፣ ዓመለ ሳሊሕ፣ ዕልሚ የድልየካ። ድሕሪኡ ኣብ ተግባርካ ምግባርካ እንታይ ትገብር? ዳዕዋ ትገብር። ዳዕዋ ትገብር። እቲ ዳዕዋ ከዓ ሰብሪ ከድልዮ እዩ። ያ ሰላም። ስለዚ ወዲ ሰብ ኩሉ ብክሳራ እዩ ዘሎ። ኢላ እዞም ኣርባዕተ እዚኣ ከምዚኣ ዝገብሩ እዮም ክብለካ ከሎ፣ ገለ ሓንቲ ተጉዲልካ ማመሸት ሊሳዕ ኣይትኸይድን እያ፣ ጽቡቕ የለኻን ማለት እዩ። ክትመልአን ኣለካ ኩሉ። ክትመልአን ኣለካ። እዚ ከዓ ንመን ዝምልከት እዩ? ንእስላመይን ንእስላመይትን። ኣይዋ። ያ ሰላም። هلا لأنه إن الإنسان لفي خسر። ወዲ ሰብ ኣብ ክሳራ እዩ ዘሎ። ኢላ እዚአን ድሕር ዘይገበረ ኣብ ክሳራ እዩ ዘሎ። ስለዚ እዚአን ከዓ ክትገብር ኣለዋ ጓል ኣንስተይቲ ማለት እዩ። ያ ሰላም። كذلك እንታይ ረበና ስብሓነሁ ወተዓላ ሓዲስ ረሱል ሰለላሁ ዐለይሂ ወሰለም ኣሎ፣ من رأى منكم منكرا። منكرا። من رأى منكم፣ ሰብኣይ ይኹን ሰበይቲ ሙንከር ተሪኣ ኣብ ገዛኣ ደቃ ድያ ወላ ጓል ኣንስተይቲ፣ እዚኣ ከምዚኣ ኣይትግበርን እያ፣ እዚኣ ሓራም እያ፣ እዚኣ ረቢ ይፈትዋን እዩ፣ ረሱል ከምዚኣ ኣይገበርዋን ኢላ ክትዛረብ ሪኣ እንድያ። من رأى منكم እዮም ዝብሉና ዘለዉ ረሱል ሰለላሁ ዐለይሂ ወሰለም። كذلك ሓዲስ ረሱል ሰለላሁ ዐለይሂ ወሰለም من دل على الخير كان له فله مثل أجر فاعله። እቲ ንኸይር ዝሕብር፣ እዚኣ ጽብቕቲ እያ፣ እዚኣ ናብ ረቢ ተቐብር እያ፣ እዚኣ ንጀና ትእቱ እያ። ኣስለን ረበና ስብሓነሁ ወተዓላ هو الذي يدعو إلى دار السلام። ያ ሰላም፣ ስብሓነሁ ወተዓላ። حتى الأنبياء ጻውዒት ናይ ኸይር እዮም እሶም። ንምንታይ እዮም ዝመጹ? እቲ ዝበለጸ በል፣ እቲ ዝበለጸ ስራሕ ድሕር ርኢናዮ፣ ኣብ ኣዱንያ እቶም ዝበለጹ ሰባት ኣንብያ ወሩሱል እንድዮም። እሶም ከ እንታይ እዮም ዝወሃቡ ስራሕ? ጻውዒት። ጻውዒት ዳዕዋ ንምግባር እዩ፣ ንኸይር። ናብ ዳዕዋ፣ ናብ ረቢ። ወዲ ሰብሲ ንኻሉቕ፣ ናብ ኻሉቕ፣ ካብ መኽሉቕ ኢላ ልኻልቕ፣ ካብ ኣዱንያ ኢላ ልኣኼራ፣ ካብ ብድዓ ኢላ ሱና፣ ካብ ናይ ሸይጣን ስራሕ፣ ሰናይ ተግባር፣ ጽቡቕ ስራሕ ምግባር፣ እዚኦም ዝጽውዑ። ስለዚ እዚ ዝለዓለ እቲ ዝተፈተዎ ሰብ፣ እቶም ዝተፈተዉ ናብ ረቢ ዝበለጸ ስራሕ እዩ ዝህቦም። እዚ ዳዕዋ ምግባር ጻውዒት ማለት እዩ። ከዛሊክ ኣብዚ ክሻረክ ከላ ካብቶም ዝበለጸት ትኸውን ኣላ። ዳሕራይ እቲ ታእሽሙ ምግባር፣ من دل على الخير فله مثل أجر فاعله። እዚ ሕጂ ሓንሳብ ሓንሳብ ምምክን እዚ ሕጂ ምጽዎ ዘሎ ምዕብልናታት ዋትስኣፕ ኣሎ በብዓይነቱ። ግድነት ኣይኮነትን ኣብ ዋትስኣፕ ኣብ ቴሌቪዥን ወጽያ ክትሻርክ። ሓታ ገለገለ ጽቡቕ ናይ ዲን ደርስ ተኾይኑ፣ ዕልሚ ተኾይኑ፣ ናብ ረቢ ዘቕርብ፣ ናይ ኣኼራ ዝዝክር፣ ማዕሉማት ሙሂማ ዝኾነ ኣብ ዲን ክተብል ከላ፣ ክትሰድድ ከላ፣ ኣብ ዋትስኣፕ ድያ፣ ኣብ ዩትዩብ ክትሻርክ ከላ፣ እዚ ልክዕ ነቲ ኸይራ ትሕብር ዘላ። እዚ ኸኣ ኣብኡ ሻሪካ ኣላ ኣብቲ ኣጅር ማለት እዩ። ወላ ንሳ ተዘይተዛረበቶ ነቲ ኸይር ናብ ሰብ ምብጻሓ ትዝርግሖ ስለ ዘላ፣ ናብ ኸይር ናብ ሰብ ስለ ተብጽሖ ዘላ፣ ኣብቲ ዳዕዋ ሻሪካ ኣላ። እቲ ዲንና ከምኡ እዩ። ወላሂ ብዝሻረካ ኸይር ተሻሪካ ሸር፣ ሕማቕ ተሻሪካ ከኣ ሕማቕ ኣለዋ ማለት እዩ። ንስኣል ኣላህ العافية። እዚ ድማ እቲ ዝኸፍአ። ነዓም። ከዛሊክ ሓዲስ ረሱል ሰለላሁ ዐለይሂ ወሰለም እንታይ ኢሎምና? مثل من دعا إلى الهدى كان له مثل أجور من تبعه لا ينقصه من أجورهم شيء። ያኒ ሓደ ሰብ እንተ ደኣ ናብ ኸይር መሪሑ፣ ናብ ቅኑዕ መገዲ መሪሑ፣ ጸዊዑ፣ ዳዕዋ ገይሩ ማለት እዩ። እቲ ዝኽተሎ ሰብ ናብቲ መገዲ ቅኑዕ ዘይሰግድ ነበረ ሰጊዱ፣ ዘይጸውም ነበረ ጸይሙ። መሰለን ብሸርዒ ከይዳ ኣይነበረን፣ ብሸርዒ ከይዳ። ኣብዚ ድሕር ተዋፊራ እንታይ ክኸውን ኣሎ ኣጅሪ? ኩላማ ኣብ ኣዱንያ ዘሎ ሰብ እዚ እሱ ሰሊሑ፣ ሰብ ደቃ ኣስሊሓ መሰለን፣ ቤተሰባ ኣስሊሓ፣ ኩሉ እዚ ኣጅሪ እዚ ትሰግዶ፣ ትጾሞ፣ ትገብሮ፣ ኩሉ ናብኣ የብለላ፣ ይጸሓፈላ። ወላ ምስ ሞተት እውን ክንደይ እዚ ነገር እዚ ክዝርጋሕ ይኽእል እዩ። ገሊኦም ሞይቶም ኣለዉ ክንደይ ኣሽሓት ዓመታት፣ ላኪን እቲ ኣጅሪ ናቶም ጋና ይኸይድ ኣሎ። እዚ እዩ እቲ ባጋ እቲ ተኣሽሙ ኣብቲ። ስለዚ ሓንቲ ዝፈልያ ነገር የለን። ኣብቲ ካብ ሰብኣይ፣ ኣብቲ ናይ ዲን ዳዕዋ ምግባር፣ ጻውዒት ምግባር ዝፈልያ ጓል ኣንስተይቲ የለን ማለት እዩ። ንሳ እውን ሙከለፋ እያ፣ ልክዕ ከምቲ ሰብኣይ ጻውዒት ክገብር ተከለፈ፣ ንሳ እውን ከምኡ ኣለዋ። እቲ ዓስብታት ነቲ ሰብኣይ ተዋሃበ ድማ ንዓኣ ድማ ንረቢ ስብሓነ ወተዓላ ከምኡ። ምክንያቱ ሕጂ ሓታ ረበና ስብሓነ ወተዓላ ንዐአን ዝያዳ ጽንዓት ክህበንን ኢማን ቀጥ ከብለንን ከማን ብሽመን ከይተረፈ ደቂ ኣንስትዮ ከማን ተዛሪቡ። ሱብሓነላህ፣ ጽቡቕ ተዛረበ። والمؤمنات بعضهم أولياء بعض يأمرون بالمعروف። ሹፍ ሕጂ ሓታ ረበና ስብሓነ ወተዓላ ሓንሳብ ሓንሳብ ኣሎ ዝያዳ ሰብ ምእንታን እምበር ይኣክል እዩ። እቲ ዝበልናዮ ዓንተቦይ ንኹሉ ተጸዊዑ ንኹሉ ኢልና። ሰብ ተተጸዊዑ፣ ሙእሚን ተተጸዊዖም ካብኣቶም እያ። ላኪን ደሓን ባጋ ይዕርኽን ደስ ክብለክን ከማን ረበና ከሪም ካብቲ ራሕማናቱ ከምዚ ዝብል ኣምሪ ትእዛዝ ኣውሪድልና ማለት እዩ። ስብሓነሁ ወተዓላ። ጠይብ፣ እዛ ሓፍትና እዚኣ ብኸመይ እያ ዳዕዋ ክትገብር? እዚ ዓብዪ ዘረባ እዩ እዚ ሕጂ። ናብ መን ብዝያዳ ንመን እያ እቲ ትጸቕጠሉ፣ እቲ ዳዕዋ ትገብረሉ? ጠብዓን ጓል ኣንስተይቲ ዳዕዋ ክትገብር ከላ ኣወለን ጠብዓን ንኸምኣ ዝመስላ ደቂ ኣንስትዮ፣ ያ ሰላም። ንቤተሰባ፣ ሙሕረም ናታ፣ ኣይዋ። ሰብኣያ ድያ፣ ንደቃ ድያ፣ ኣሕዋታ ድያ፣ ነቦኣ ድያ። ኣይዋ። ሓታ ክንደይ ንርኢ ኢና፣ ቅድሚ ሕጂ፣ ቅድም ዝነበረ፣ ሕጂ ዝነበረ፣ ኣይዋ። ኣኪበን ኣብ ሕብረተሰብ ክንደይ ነገር ተኣሽሙ ገይረን፣ ኣሰር ገይረን እየን። ክንደይ ነገር፣ ዓቢ ነገር ገይረን እየን። ዳዕዋ ኣብቲ ናይ ጻውዒት ነገርሲ ኣብ ኩሉ ሻሪከን እየን። ኣላሁ ኣክበር። ኣብ ኩሉ። ስለዚ ከምዚ ዓይነት እያ ዳዕዋ ትገብር። ኣይዋ። እምበር ውጽእ ኢላ መስጊድ ከይዳ፣ ሓታ መስጊድሲ ምስ ሰብኣይ ክሰግድ ኣይፍቀዳን እዩ። ሱብሓነላህ። ከዛሊክ ካብኡ ከይዳ ከማን ኹጥባ ክትገብር ድያ፣ ኣይዋ። ዳዕዋ ክትገብር ኣብ ቅድሚ ሰብኡት ከማን፣ እዚ ከማን ኣይፍቀዳን እዩ። ኢላ ኣይዋ። ንሙሕረም ናታ። ከዛሊክ ጠብዓን ሓታ ኢላ ብሕጃብ፣ ያኒ፣ ብሕጃብ ክኸውን ማለት እዩ፣ ኣለዎ ብሕጃብ ማለት እዩ። ክኸውን ኣለዎ። ግን ኣብተን ደቂ ኣንስትዮ ኣሕዋታ፣ ያኒ፣ ፍልይ ዝበለ ሕጂ ጽቡቕ ኣብ ገለ ገለ መሳጊድ ኣሎ፣ ደቂ ኣንስትዮ ተኣኪበን ኣብቲ መስጊድ፣ ኣብ ላዕሊ እንድሕር ደኣ ቦታ ፍሉይ ኣሎ ኮይኑ፣ ወይ ድማ እንድሕር ደኣ ዝኾነ ፍሉይ ቦታ ሂቦመን፣ ኣብኡ ኮይነን ጽቡቕ፣ ያኒ፣ ናይ ቁርኣን ድዕልም ኣለዋ፣ ድሩስ ዝህባ ኣለዋ። ከምዚ ዕድል እንድሕር ደኣ ረኺባ እውን፣ ፊ በናት ጅንሲሃ፣ ኣብተን ኣሕዋታሲ፣ ዳዕዋ እንተገበረት ዝበለጸ እዩ ማለት እዩ። ኣይዋ፣ ክሳብ ሕጂ ጠብዓን ንሳ ምስ መጻትና ነይርና ክንገልጻ ምሓሰብናያ፣ ላኪን ኣሎ ካብ ቅድም ጀሚሩ ድዩ፣ ረሱል ሰለላሁ ዐለይሂ ወሰለም ከምቲ ዝበልናዮ፣ ምስ ዓለመን፣ ንሰን እውን ዓለምቲ ኮይነን ማለት እዩ። ድሕሪኡ ክንደይ ኣንስቲ ዕልማ ነይረን፣ ክንደይ ተዓለማ፣ ሓታ ስትና ዓይሻ ትዕልም ነይራ። ወሓታ ሓንሳብ ሓንሳብ በርዱ ነሰቡት ድዕልማሉ ግዜ ኣለዎ ከማን። ሱብሓነላህ። ኣብ ትሕቲ መጋርጃ ኮይነን፣ ኣብ ሕጃብ ኮይነን፣ ንሰቡት ድዕልም፣ ሓታ ኢጃዛ ዝወስዱ ካብ ኢጃዛ እንታይ ማለት እዩ? እቲ ናብ ረሱል ዝበጽሐ ኣሎ፣ እቲ ቀራራ ዓይነት ናይ ቁርኣን፣ ኣንስቲ ብዓሸራ ርዋያ ዝሓፈዛ ኣለዋ። ማሻኣላህ። እቶም ሰብኡት ተኣሽሙ ህቦም፣ ያኒ ፍቓድ ህቦም ማለት እዩ። ስለዚ ክሳብ ክንድዚ ኣለዋ። ክሳብ ሕጂ ኣልኸይር ሸሃዳ ማለት እየን ዝወሃቡ እዚኣቶም። ሸሃዳ፣ ሸሃዳ። ኣቀራርኣ ናይዚ ሲ ብቑዕ ኣቀራርኣ እዩ። ከምቲ ኣነ ዝመሃርክዎ ስለ ዘቕርእ ሰብ እዚ ክቐርእ ፈቒደሉ ኣለኹ ኢሉ እቲ መምህር። ኣለኹ፣ ከቕርእ ከኣ ፍቓድ ሂበዮ ኣለኹ። ደቂ ኣንስትዮስ ንሰብኡት ከምኡ ህባ ነይረን። ህቦ፣ ክሳብ ሕጂ ኣሎ እዚ ነገር እዚ ማለት እዩ። እቲ ኸይር ኣሎ፣ ማህማ ካን። ኣልሐምዱሊላህ። ወላ ዱር ሕጂ ንሪኦ ዱር ኣልቁርኣን፣ ዱር እንታይ ማለት ዳር ናይ ቁርኣን ኣሎ፣ ቤት ንበይነን ትምህርቲ። ናይ ደቂ ኣንስትዮ፣ ሓታ ኣብ ገዝአን ኮይና ዕልሚ ዝህባ ኣለዋ። ብዙሕ ነገራት ተኣሽሙ ኣለወን። ምንቅስቃሳት ኣለወን። ኣብ ኩሉ ግዜ፣ ኣብ ኩሉ ዓለም ንሪኦ ናይ ደቂ ኣንስትዮ በልቲ ዝጸንዐን ዝበርትዐን። ኣላሁ ኣክበር። ኢንሻኣላህ ረቢ ዝሃበና። ካብዚ ዝዓበየ ድማ ንደቃ ኣብ ገዝኣ። ናዓም። ንሳ እንድሕር ደኣ፣ ያኒ፣ ሰሪታትሎም፣ ንሳ እንድሕር ደኣ ተኺላትሎም እቲ ኸይር፣ ጠብዓን ኣይክርስዕዎን እዮም። ሕጂ ካብቲ ዝዓበየ ነገር ኣዴታት ዝኸስብኦ እንታይ እየን? ቆልዑት ንሳተን እየን ሱረት ኣልፋቲሓ ዘቕርኦ። ናዓም። እዛ ሱረት ኣልፋቲሓ እዚ ቆልዓ እዚ ካብታ ተመሃረላ፣ ብኣኣ ክሰግድ እዩ ክሳብ ዝሞተላ እዚ ቆልዓ እዚ። ናዓም። እዚ ኩሉ ሓሰናት እዚ ንሳ እያ ትሓፍሶ ማለት እዩ። ስለዚ ካብቲ ምጥማት እውን ከምቲ ነተን ደቂ ኣንስትዮ ኣሕዋታ ወይ ድማ ኣሓታ ትጥምተን፣ ገዝኣ ድማ እቶም ቆልዑት ደቃ ድማ ንሶም ብዝያዳ ክትጥምቶም ከኣ ይግባእ ድማ። ናዓም፣ ናዓም፣ እዚ ዝበልናዮ ኣቅረብ ወኣቅረብ እንድዩ። ኣልኣቅረቢነ ኣውላ ቢልማዕሩፍ፣ እቲ ኩሉ ግዜ ወላ ረሱል ሰለላሁ ዐለይሂ ወሰለም መጀመርያ ኣንዝር ዓሺረተከ ኣልኣቅረቢን ተባሂሉ፣ እቶም ናትካ ቀረባ ቅድም ጸዋዕዮም ተባሂሉ፣ ንስትና ፋጢማ ጸዊዕዋ፣ ዓመቱ ጸዊዕዋ፣ ንዓሙ ጸዊዕዎ፣ ንቁረሽ ጸዊዕዎም፣ ኩሎም መጀመርያ ጻውዒት ዝገበሩ ማለት እዩ። ኣቅረብ ወኣቅረብ፣ እዚ ሓታ ወላ ሰብኡት ከማን ኩሉ ግዜ ከምኡ እዩ ዝብለካ። ዳዕዋ ክትገብር ከለኻ ከይትርስዕ፣ ደቅኻ ምሳኻ ዘለዉ፣ ብትሕቴኻ ዘለዉ፣ ዝማድካ ድዮም ኣቓሪብካ፣ ከምኡ እንዳገበርካ ኢኻ እንዳስፋሕፋሕካ ትኸይድ ማለት እዩ እቲ ዳዕዋ። ላኪን እቲ ዝቕበል ዘይቕበል ረቢ እዩ። ንስኻ ላኪን ካብ ዳዕዋ ጠጠው ክትብል የብልካን፣ ካብ ጻውዒት ማለት እዩ። እዚ ኸኣ ንኹሉ ዝምልከት እዩ። ኣላሁ ኣክበር፣ ኣላሁ ኣክበር። ጀሚል። ሼኽና፣ እዚ ዳዕዋ ኢለላህ ስብሓነሁ ወተዓላ ድሕር ደኣ ምልስ ኢልና ነቲ ሰብ ምእንቲ ክነዘኻኽሮሲ፣ ዓበይቲ ነዚ ዳዕዋ እዚ ሙናሰራ ዝገበራሉ፣ ዘዐወተኦ ደቂ ኣንስትዮ ነይረን። ካብኣተን ሕጂ ጥቕስ ተተብለልና። ንምንታይ እተን ኣሓትና እንድሕር ደኣ እዚ ሰሚዐንሲ፣ እዚ ዳዕዋ እዚ እሳተን እንድሕር ደኣ ተኻፊለንኦ፣ እንድሕር ደኣ ኢደን ኣእቲናሉ፣ እዚ ዳዕዋ እዚ ብጣዕሚ ይዕወት ምዃኑ ንኽንርዳእ ማለት እዩ። እቲ ሚሳል እንድሕር ደኣ ረኺብናሲ፣ ይብለና፣ ይሕግዘና ንነብስና እውን። ሱብሓነላህ፣ በል ባዕድ ዑላማእ እንታይ ይብሉ? ምን ኣልሕክማ፣ ሰይድና ኑሕሲ 950 ዓመት ዳዕዋ ገይሩሲ፣ ጽቡቕ ዘይከደሉ ምኽንያት፣ ሓታ ወዱ ከይተረፈሲ ዘበለሉ ብሰንኪ ሰበይቱ ደይሻረከት ይበሃል ገለ ሕክማ ዑላማእ። ላኪን ረሱል ሰለላሁ ዐለይሂ ወሰለም ስትና ኸዲጃ ረዲየላሁ ዓንሃ ከመይ ገይራ ኣብቲ ዳዕዋ ሻሪካ? ምስ ኣመነት ጠዋሊ ሞራል ትቦ፣ ኣጆኻ ወላሂ ያ ረሱሉላህ፣ ብገንዘባ ብነፍስሃ፣ ያዕኒ ኣብ ዝገበረቶ ዳዕዋ ዝተሳተፈቶ ኩሉ ኣብ ሰሒፈት ናታ እያ። በል ኣወል ዝኣመነት ኣብ እስልምና ጓል ኣንስተይቲ እያ፣ ስትነ ኸዲጃ። ግርም ክብለካ። أول شهيد في الإسلام ሱመያ እያ። ሱብሓነላህ። أول أسيرة፣ أول أسيرة ከማን እሙ ሽሬክ ትበሃል። እዚኣ ዳዕዋ እንዳገበረት ነዘን ቁረሽ ኩለን ኣባላሽያትና ኢሎም፣ ኣባላሽያትና ሰብ፣ ያኒ ጸይቓተን፣ ያኒ ኣሚነን ሲ ጸይቓተን ኣሲሮማ ክሳብ ኣብ ጸሓይ ክዕዝብዋ ገለ። ላኪን ሱብሓነላህ ይግረሙ ነይሩ፣ ካበይ ማይ ድመጻ ነበረ፣ ካበይ ትበልዕ ነይራ፣ ረቢ ስብሓነ ወተዓላ ሓታ እቶም ድሕልዋ ነበረ ከይተረፉ ኣስሊሞም። ስለዚ ድሕሪ ርኢኻዮ እቲ ኣወል ደቂ ኣንስትዮ ዝገበርኦ ኣብ እስልምና ንዳዕዋ ንጻውዒት ሲ፣ ወላሂ እቲ እስልምና ከመይ ብዘይ ብአን ክዕወት ከም ዘይክእል ብዙሕ ነገር ይርድኣካ። በል ቀንዲ እስልምና ምውዳቕ ዝተረኸበ መዓስ እዩ? ደቂ ኣንስትዮ እዚ ነገር እዚ እቲ ዝተዋሃበን ትእዛዝ ስለ ዝገደፍኦ እየን። ንሰብኣይ ኣብ ዳዕዋ ኣጆኻ ስለ ዘይበላ፣ ምስኡ ጠጠው ስለ ዘይበላ። በል ኩሉ ግዜ ጸላእቲ ብምንታይ እዮም ዝመጹኻ? ወላ እቲ ቅድሜና ዝነበሩ ኣድያን ድሕር ርኢናዮ፣ ደባላሽዎ ብሰንኪ ገለገለታት እንታይ እዩ? ሓደ ዓልማንያ ዝበሃል፣ እቲ ናይ ክሕደት ናይ ዲን ዝበሃል የለን፣ ረቢ ዝበሃል የለን ዝብል ምስ መጸ ሓደ፣ ካልኣይ ሕቁቅ ልመርኣ እንዳበሉ ካብ ገዛ ከብጽወን፣ ኣብ ሻርዕ ከም ትኸውን፣ እዚ ክልተ፣ ሳልሳይ ከኣ ዝገበርዎ ማለት እዩ። ሓደ ወዲ ሰብ ስምዒቱ ድላዩ ብዘይ መጠን ቃሕ ዝበሎ ክገብር ዝብል ብዘይ ደረት ወይ ብዘይ ሕዱድ፣ እዚ እዩ መጀመርያ ነቲ ዝሓለፈ ዲን ደባላሸዎ። በል ረሱል ሰለላሁ ዐለይሂ ወሰለም ይብሉና፣ اتقوا الدنيا واتقوا النساء. كان أول فتنة بني إسرائيل كانت في النساء. ስለዚ ኒሳእ ዓቢ ዶር እዩ ዘለወን ኣብ ሙጅተማዕ። ንሳተን ወላሂ ድፋዕ፣ ዓቢ ድፋዕ ዝኸውን ኣብ ድሕሪት እየን ንሰን። ንሰን ድሕር ፈሺለን ኩሉ እቲ ሰብኣይ ፈሺሉ ማለት እዩ። ስለዚ ብዙሕ ኣብ ዳዕዋ ቀዳምነት ዝሃባ፣ ቀዳምነት ዝተሳተፋ እዘን ዝጠቀስናየን ኣስማት ማለት እዩ። ኣብ ዝኾነ እስልምና ብዙሕ ነገር ኣለወን፣ እቲ ደረጃ ናተን በል ኩሉ في صحيفة خديجة። ኩሉ في صحيفة፣ ሓታ እቶም عشرة مبشرين بالجنة፣ ወላ እቶም ሰሓባ ኣብ ሰሒፋ ናይ ኸዲጃ። ምክንያቱ እንታይ ይብሉ ነይሮም ረሱል ሰለላሁ ዐለይሂ ወሰለም? صدقتني إذ كذبني الناس። እሳ ኣሚና፣ ሰዲቃ፣ ኩሉ ሰብ ክኣብየኒ ከሎ። وآوتني إذ طردني الناس። እሳ ከማን እሳ ተቐቢላትኒ። እሳ ማሻኣላህ፣ آوتني ማለት ሲ እንታይ? ከምዚ ያኒ ሓቒፋትኒ፣ ሓቒፋትኒ፣ ተኸላኺላትኒ፣ ኣዕቂባትኒ። እዚ ኩሉ ሰብ ከብለኒ ክሰጎኒ ከሎ። ونصرتني بمالها ونفسها። ኣይ ሹፍ፣ كذلك ኩሉ ሰብ ከብሎ ከሎ፣ ኣንጻሩ ክትስእ ከሎ፣ ኣጆኻ እንዳበለት ብገንዘባን ብነፍሳን ብሞራልን ብኩሉ ነገር ኣጆኻ፣ لن يضيعك الله፣ ኣብሽር እንዳበለት፣ ከምዚ እንዳገበረት ጸኒዓ። كذلك رزق الولد ولم يرزق من غيرها። ጠብዓን ረቢ ከኣ ውላድ ካብኣ ሂብዎ። ስለዚ ኩሉ ግዜ ንስትና ኸዲጃ ክዝክሩዋ ከለዉ ረሱል ሰለላሁ ዐለይሂ ወሰለም ንምንታይ ዓቢ ዓቢ ነገር ኣብ ዳዕዋ ስለ ዝተሳተፈት እዚ ዓይነት ኣጅሪ ኣለዋ። ስለዚ ቁድዋ ናይ ኩሉ ኣስላመይቲ ሙእሚን እንተኾይና ከኣ መን እያ እታ ኣብነት ናትኪ ተልናያ ፉላን ፉላን ኣይኮነትን ትብል። መን እዩ? እተን ኣንስቲ ረሱል ሰለላሁ ዐለይሂ ወሰለም ከም ኸዲጃ፣ ከም ዓኢሻ፣ ከም ሱመያ፣ ከም ኡሙ ሽሬክ ዝበልናዮን ከምኡታት እየን ኩለን ሰሓባ ረዲየላሁ ዐንህን። እዚአን እየን እተን ናተን ኣብነት ናይ ክኾና ዝግበአን ነተን እስላማት ኣሕዋትና፣ ነቶም ሙእሚናት ኣሕዋትና ከዛሊክ። ጀዛከላሁ ኸይር። እቲ ክጥመት ዘለዎ ከማን ሲ ንሳ ሕጂ ምናልባት እንድሕር ደኣ ገና ፍልጠት ትቐስም ኣላ ኮይና፣ ንኸተብጽሕ ክእለት እንድሕር ደኣ ደይብላ ኮይና፣ ሰብኣያ እንድሕር ደኣ ረቢ ሂብዎ፣ እንድሕር ደኣ ዳዕዋ ድገብር፣ ንዲን ኢሉ ድሰርሕ ሰብ እንድሕር ደኣ ኮይኑ፣ ንሳ እንድሕር ደኣ ሓጊዛቶ ሲ ልክዕ ከምዚ በዓል ኸዲጃ ረዲየላሁ ዐንሃ ወኣርዳሃ ትረኽቦ ዝነበረት ኣጅሪ ከምኡ ክትረክብ እያ ማለት እዩ። ነዓም፣ ነዓም። ምሕጋዛ ንሰብኣያ ማለት እዩ እዚኣ። እንታይ ድዩ ኣሃማ ሸይ እንተ ደኣ ሂም ኣለዋ ኣብ ቀልባ ሲ ዓቢ ተኣሽሙ ኣለዋ፣ ጓሂ ሕዙን ኣለዋ። ከመይ ኢሉ እቲ እስልምና ክሳሕፍሕ ዝብል ድልየትን ሓሳባትን ኢማንን ኣለዋ ኣብ ቀልባ። እዚ ግድነት ኣይኮነትን ብመልሓሳ ጥራይ ትገብሮ። ኣሎ ሓንሳብ ሓንሳብ ሓታ ትጅህዞ፣ ገዛኣ ገፊሕ ድዩ ንዕብ ዝተዓለማ፣ ኣጆኽን ሓንቲ ዓለም ከምጻልክን እየ፣ ከምዚ ግበራ ኣጆኽን፣ ተመሳሕ ኣብዚ ብክእለት ተለዋ ብገንዘባ ብዙሕ ነገር ኣጆኽን ኪታብ ክገዝኣልክን እየ። እዚ ኣብ ኸይር ክሳተፍ ከላ ንሰብኣይ ከ ኣጆኻ ኪድ ኣይትመለስ፣ ናትና ኣይትርኤ፣ ንሕና ንስብር ጁዕ ኣዱንያ እንቱ ክንሓልፋ ኢና፣ ግልጽ ኣይትበል ናባና ኣጆኻ ቀጥ በል ኣብ ዳዕዋ ናትካ እንዳበለት ከምዚ እናበለት ክተብል ከላ እዚ ዓቢ ሙሻረካ እዩ። እዚ ካብዚ ዝዓቢ የለን። በል እዚ እዩ እቲ ቀንዲ ሂማ ክህሉ ከሎ ድሕሪ ሓደ ሰብ ንያ ኣልዎ ብዙሕ ነገር እዩ እቲ ዳዕዋ ጻውዒት ምግባር ግድነት መልሓስ ጥራይ ኣይኮነን። ክንደይ ኣሎ ድሕሪ ድሕሪ መጋርጃ ኮይነን ዝሰርሐኦ ደቂ ኣንስትዮ፣ በል ካብቲ ሰብኣይ ንላዕሊ ኢኽላስ ዘለዎ ብጀካ ረቢ ካልእ ደይፈልጠን። ረቢ እዩ ዝፈልጠን። እንታይ ገብራ ኣለዋ ንእስልምና? ኣይፍለጣን እየን፣ ላኪን ታሕቲ ታሕቲ ኮይነን ዝሰርሐኦ ዘለዋ لا يعلمه إلا الله። ክንደይ ከኣ ከምኡ ገይረን ነቲ ዲን ከም ደንሰረኦ። ጠብዓን ግዜ ከይንወሓና እምበር ኣብ ሰሓባ ኹን ኣብ ታቢዒን ኹን ክሳብ እቲ ኡመት ኢስላሚያ ኣብ ኸይር ዝነበርኦ ብጭረሽኡ ብድሕሪኡ መን ኢና ተልና ኩሎም ዑለማ በል ኣኢማ ተሪእናዮም፣ ኣኢማ እቶም ኣርባዕተ መዝሃብ ድሕሪ ርኢናዮም ብድሕሪኦም እሞ ኣዲዮን እየን ከምኡ ኣዴታቶም እየን። የትም ዓብዮም ከመይ ገይረን ኣዴታቶም እየን ደውፅኦም ነይረን። ስለዚ ክሳብ ክንደይ ነገር ከም ዘሎ ይረዳእካ። እቲ ዝወረስዎ ገንዘብ ካብ ኣቦታቶም ሃፍቲ ዝነበሮም ነቶም ደቆም ኣብ ንኽመሃሩ፣ ንኽዕለሙ፣ ዲን ንኽፈልጡ ኣብኡ ጥፊኦ ነቲ ገንዘበን ማለት። ዕልሚ ነበረት፣ ላኪን ሂማ ነይርዋ፣ ኢማን ነይርዋ። እዚ ነገር እዚ ወደይ ዓለም ተኾይኑ፣ ዳዕዋ ተገይሩ፣ ፃውዒት ተገይሩ፣ ክሳብ ክንደይ ሳዊን ኣጅሪ ከም ዘለዋ። ወላ ኣነ ድሕሪ ኣይተዓለም እምበር እዚ ነገር እዚ በቲ ናቱ ኣብ ፅቡቕ ምብፃሕና ናባይ ኣጅሪ ምዃኑ ትፈልጥ ነይራ ማለት እዩ። እዚ ከምዚ ክኸውን ኣለዎ እቲ ሓሳባት ናታ። ኢንሻኣላህ። ስብሓንላህ። ሕጂ እንታይ ኣዘኪርካኒ ሲ፣ ኣልኢማም ኣሕመድ ከምቲ ዝበልካዮ፣ ኣልኢማም ኣልቡኻሪ ኣቦኡ ሞይቱ ገንዘብ ገዲፍሉ ኸይዱ፣ ላኪን ኣደ ናይ ብሓቂ ኣደ ስለ ዝረኸበ፣ እዛ ኣደ እዚኣ ከመይ ምሂራቶ፣ ከመይ ኣቢላቶ። ሕጂ ዝኾነ ሓዲስ ንስኻ ክትዛረብ እንከለኻ رواه البخاري እንዳበልካ፣ ኩሉ ኣጅሪ እንዳተሓፈሰ ናብኡ ይኸይድ ኣሎ ማለት እዩ። ግን እንታይ ኢኻ ትብል? እቲ ብድሕሪት ደይረኣይ እዛ ዝጠቐስካያ ዓባይ ዘረባ ማለት እዩ። ዘይረኣይ خلف الكواليس ከምቲ ዝብልዎ ዓረብ። ብልዓክስ ክንደይ ደቂ ኣንስትዮ ኣለዋ፣ ወላሂ። ንሳተን እየን ረቢ እዩ ዝፈልጠን። ወላሂ ሕጂ ወዛ ኡሙ ሽሬክ ዝበልናያ ብዙሕ ኡመት ኢስላሚያ፣ ብዙሕ ደቂ ሙስሊሚን ኣይፈልጥዋን ይኾኑ። ላኪን ዝገበረቶ ኣብ እስልምና لا يعلمه إلا الله። ቀሊል እዮም ዝፈልጥዋ ሽማ፣ ኡሙ ሽሬክ ትበሃል። ላኪን ዝገበረቶ ኣብ ምስልምና ንኩለን ቁረሽ ዘይበፅሓተን የለን። ኣብ ገዝአን እንዳኣተወት ክሳብ ፈሊጦማ ቁረሽ። ኣባላሽ ኩለን ደቂ ኣንስትና ኣባላሽያ ኢሎም ዕዝብዋ ነይሮም ማለት እዩ። ኣወል ስብሓንላህ። وخديجة رضي الله عنها፣ ነቢ عليه الصلاة والسلام ምስ መፁ ፈሪሖም፣ ጅብሪል መጀመርያ ምስ መፆም ከመይ ተቐቢላቶም? እሙና ኸዲጃ رضي الله عنها ከመይ ተቐቢላ፣ ሸፊና፣ ኣህዲኣ፣ እቲ ሕክማ ከማን ክትሪኦ እንከለኻ እቲ ኣሰራርሓ ጠጠው ከም ድብሉ ገይራቶም፣ ሓቦ ኩሉ እዚ ከምዚ ትገብር ሰበይቲ ኣጆኻ ኣብሽር ኢላቶ። ያ ሰላም። ወላሂ ከምዚ ከማኻ ወላሂ ረቢ ለን ይኸይቡካ ኣበደን። ረቢ ኣይገድፈካ ኣይጥፋኣካን እዩ። ኣጆኻ ኣብሽር እንዳበለት ከምዚ እዩ ደድሊ ማለት እዩ። ሕጂ ሲ እታ ኣደ፣ እታ ሓፍቲ፣ እታ ሰበይትኻ ምሳኻ ትኸውን፣ ወላ ጓልካ፣ ጓልካ ክትደክም ከለኻ ኣብ ዳዕዋ ላላ ኣጆኻ ኣዱንያ ራሓ የብላን። ተስእ ደኣ ወላሂ ቀሪብካ ኢኻ ሕጂ ደኣ ማሻኣላህ እንዲኻ። ቅድም ከማን ሓደ ጣልብ ዘይነበረካ ማሻኣላህ ደኸምካ ዘይደቀስካ ሕጂ ደኣ ኣብ ምቕራብካ ገለ እንዳበላ ከምዚ ክንደይ ኣጅሪ ክንደይ ነገር ይሓፍሳ ማለት እዩ። ስብሓንላህ። ወላ ፋጢማ ረዲየላሁ ዐንሃ ወኣርዳሃ እንታይ ትገብር ነይራ? ነቢ ዓለይሂ ሰላቱ ወሰላም እዚ ኩሉ ከኣዝይዎም እንከለዉ ነቢ ዓለይሂ ሰላቱ ወሰላም ከከይዳ እቲ ኣብ ርእሶም ዝደርበዩሎም ክንደይ ጉሓፍን ክንደይ ገለን ትነግፈሎም ነይራ፣ ደድሕሪኦም ኣብ ጎኖም ነይራ ማለት እያ። ሕጂ እታ ሰበይቲ ብፍልጠታ ይኹን ወይ ብነብሳ ብገንዘባ እንድሕር ደኣ ኣብ ጎኒ ዳዕዋ እንድሕር ደኣ ኮይና እዚኣ ዓብዪ ሰነድ እያ ክትከውን ማለት እዩ። ኣላሁ ኣክበር፣ ኣላሁ ኣክበር። هذه هو። الله يجزاك خير. بارك الله فيك. ክቡራት ኣሕዋት፣ ናይ ሎማዓንቲ መደብና ኣብዚ ክንውድእ ኢና። መደብና ቀጻሊ እዩ፣ እንሻላ ስብሓንሁ ወተዓላ። ኣብቲ ድመጽእ ብሰላም ረቢ ስብሓንሁ ወተዓላ የራኽበና። ክሳብ ሽዑ ንራኸብ። السلام عليكم ورحمة الله وبركاته. شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.